ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ቅዲ ሳይዳ? ኣብ ዝሓለፈ መደብና ከም ዝተኸታተልኩሞ ሓቀኛ መጻምድቲ ብኸመይ ትመርጽ እዩ ዝብል። ናይ ሎሚ ዕዱማትና ድማ ኣብ ግዜ ኮሮና መርዓ ዝነበሮም እዮም። ዳርጋ ካብ ሕጽኖቶም ኢና ምንጥል ኣቢልና ኣውጺእናዮም ዘለና። መርዓ ከመይ እዩ ወይ ከኣ ብኸመይ እዩ ክተሓዝ ዘለዎ ኣብ ዝብል ኣርእስቲ ኢና ክንዘራረብ። ናይ ሎሚ ዕዱማት መርዑት ምባል ትሕሸና፣ ወይዘሮ ቅሳነት መንግስተኣብን ኣቶ ሻም ገብረብርሃንን እዮም ክኾኑ። እንቋዕ ደሓን መጻኹም። ምኽንያቱ ካብታ ምውቕቲ ሕጽኖትኩም ኢና ምንጢልና ወሲድናኩም። መርዓ ኣብ ግዜ ኮሮና፣ እቲ ናቱ ብልጫታትን ዝነበረ ዋላ እቲ ናቱ ኣታዊ ወጻኢ ኣብ ቤተሰብ ዝነበረ ከመይ እዩ ነይሩ ክትዕልሉኒ? መጀመርታ የቐንየልና ናብዚ መደብ ኣኽቢርኪ ምዕዳምኪ። ብዛዕባ መርዓ ኣብ ኮሮና እንተኢልና፣ ንሕና ካብቶም ኣብ ኮሮና ዝተመርዓና እንዲና፣ እቲ ረብሓ ንኹላትካ እዩ። ማለት ኣዝዩ ኣርባሒ፣ ከምዚ ክቕጽል ዘለዎ ኢልካ ከማን ትሓስብ። እቲ ረብሓ ከኣ ንኹላትካ፣ እቲ ዲግሪ ይፈላለ፣ ግን ንኹላትካ እዩ ኣርባሒ። ብዓቢኡ እቶም ስድራ ቤት፣ ስድራ ቤት ሕጂ ክንብል ከለና ኣቦን ኣደን ጥራሕ ዘይኮኑስ፣ ዋላ እቶም ናይ ኣቦኻ ሳይድ፣ ናይ ኣደኻ ሳይድ፣ ኩሉ ኣብቲ መርዓ ዝሳተፍ ሰብ ብዙሕ ወጻኢታት እዩ ዝገብር። ሕጂ እሱ ይውሕድ። እቶም ስድራኻስ ብዓቕሞም ክገብርዎስ ይቐለሎም ማለት እዩ። ብድሕሪኡ ነቲ ሰብኣይ፣ እቲ ሰብኣይ ሕጂ ብዙሕ ሓላፍነት እዩ ዝቕበል። መርዓ ኢሉ ክሓስብ ከሎስ ብዙሕ ክስታይ ኣለዎ፣ ወጻኢታት ገለ ኣለዎ። ብድሕሪኡ ኸኣ ነታ ጓል ከኣ ቀንዲ ማለት እዩ። ሕጂ ኩላትካ ኢኻ ትርባሕ ድሕር ጸቢቡ። ኣብ ኮሮና ምዃኑስ ጸቢብ እንድዩ ዝኾን እቲ መርዓ። ካብቲ ብዙሕ፣ ከምዚ ኣብቲ ሕብረተሰብና እንታይ እዩ፣ ገፊሕ ዳስ ጌርካ ብዙሕ ሰብ ዓዲምካ ገለ እዩ እቲ መርዓታት። ብዙሕ ተዘይወጺኦም ከማን መርዓ ዝገበሩ ኮይኖም ኣይስምዖምኒ፣ ብፍላይ ስድራ ቤታት ገለ። ሕጂ እዚ እቲ ኮሮና ምህላዉ ጋይድ ገብሮም፣ ኣጽቢቦም ክገብርዎሲ፣ ዋላ እቲ ሰብ ከማን ደይዓደሙኒ ገለ ኣይብሎምን እዩ። ኣጽቢቦም ብውሑድ ወጻኢታት ዝበለጸ መርዓ ክገብሩስ እዩ ዝኸውን። ሕጂ እቲ ረብሓ ንኹላትካ እዩ። ነቶም ስድራ ቤትካ፣ ነቲ መርዓዊ፣ ነታ መርዓት፣ ነቶም መጻምድቲ ማለት እዩ። ብኸምኡ ክንሪኦ ንኽእል። ከምዚ ኣዝዩ ውጽኢታዊ፣ እቲ ረብሕኡ ኸኣ በቃ ዓቢ እዩ። ብውሑድ ወጻኢስ ኣዝዩ ብዙሕ ጽቡቕ ነገር ክትገብር ከም ትኽእል፣ እቲ ኩነታትሲ ከምኡ ይገብረካ። ምኽንያቱ ኣብቲ ሕብረተሰብ ገፊሕ ነገር ተዘይጌርካ፣ እቲ ወጻኢታት ብፍላይ ዓቢ ዳስ ጌርካ፣ ባንድ ኣሎ፣ መሸለሚ ዶ ገለ ገለ ብዙሕ ወጻኢታት ኣሎ። ሕጂ ነዚታት ብምሉኡ ገዲፍካ፣ እሱ ነቶም ዝምርዓው ዘለዉ ሓገዝ እዩ ክኸውን። ሽዑ ብሓጺር ምሻሎ ብጸቢብሲ ጽቡቕ ነገር ክትገብር ከም ትኽእልሲ የርእየካ ማለት እዩ። ሕጂ ዋላ ብዙሕ ወጻኢታት ክትብል ጸኒሐ ቁስን፣ እቲ ከም ኣብ ባህልና ዘሎ እንታይ ኣሎ፣ እቲ ዝበዝሕ ወጻኢታት ኣብ ጓል ኣንስተይቲ እዩ ዘሎ እዩ ዝበሃል። ምክንያቱ ዋላ ኣብቲ መርዓስ፣ ዋላ ሻም ከኣ ክትነግረና ኢኻ ኣብ ናይ መን እዩ ዝበዝሕ ነይሩ እቲ ወጻኢታት። ሕጂ ብዓይኒ ጓል ኣንስተይቲ ኸ ከመይ ትርእዮ? ምክንያቱ እዚ ኮሮናስ ናቱ ሕማቕ ነገር ክህልዎ ክእል እዩ፣ ናቱ ጽቡቕ ነገር ከኣ ክህልዎ ክእል ኢልና እንዲና ሓሲብና። ብፍላይ ኣብ መርዓ ግን እንታይ ጽቡቕ ነገራት ኣለዎ ኢና ክንዘራረብ ደሊና። ስለዚ እቲ ወጻኢታት ኣብ ጓል ይበዝሕ እዩ ዝበሃል በቲ ባህልና። ሕጂ ከመይ ትርእዮ ኣብዚ እቲ ወጻኢታት ናይ ጓል? ወጻኢታት ክንብል ከለና ነታ ጓል ብዙሕ ወጻኢታት እዩ ዘለዋ። ብፍላይ ከኣ ኣብዚ ናትና ባህሊ ከኣ ኩሉ ክትገብር ትደሊ ብዙሕ ነገር። ሕጂ እቲ ንኸምኡ ኢላ ተውጽኦ ዝነበረት ንኣብነት ናብ ንብረት እንድሕር ቀይራቶ፣ ምሽ ከምዚ ሓጻቢት ክህልዋ፣ ፍሪጅ ክህልዋ ገለ ገለ ንዓ እቲ ተውጽኦ እቲ ትደኽሞ ዝነበረት ብዙሕ ሴቭ ትገብር ኣላ ማለት እዩ። እቲ ሓዳራሲ ብጽቡቕ ምጅማርስ ትጅምር ማለት እዩ። ከም ሰብ ሓዳር እንድዮም ብቑሩብ ይጀምሩ ገለ ዘይኮን፣ ደሓር ንብረት እንዳጥረዩ ይኸዱ ገለ ዘይኮነስ፣ እቶም ስድራ ቤታ እቲ ንመርዓ ኢላ ተውጽኦ ንብዙሕ ነገር እያ ተውጽእ። ሕጂ ኣብ ኮሮና ተኾይኑ ግን ውሑድ ስለ ወጻኢታት ዘለዋ፣ በቃ እታ ቬሎ ትገብራ ገለ ይሓጽር እዩ፣ ኩሉ እንድዩ ዝሓጽር። ሕጂ እቲ ወጻኢታት ንዓ ኣብቲ ናታ ሓዳራ ጠቓሚ ኸውን፣ ብዙሕ ከኣ ትሕገዝ፣ ኣድማዒ ከኣ ኸውን። ናብ ንብረት ክትልውጦ ከላ ብጽቡቕ ምጅማርሲ ትጅምር ማለት እዩ። ከምዚ ብንእሽለይ ዘይኮነስ፣ በቃ ኣብ ዝተወደአ ነገር ከምዚ ቀልጢፋ ናብቲ ካልእ ንክትሓልፍ ከማንስ ይገብራ። ናብቲ ናይ ውሉድ ነገር፣ ናብቲ ናይ ካልእ እቲ ወጻኢታትስ ንኸምኡስ ካቨር መግበርስ ይኾና ማለት እዩ። ሕጂ እታ ጓል ካብ ሰለስቲኦም እታ ጓል እያ ተረባሒት። ካብቶም ስድራ ቤት፣ ካብቲ ሰብኣይ፣ ካብታ ሰበይቲ ማለት እዩ። እታ ጓል ሞር እሳስ ተረባሒ ረብሓ ዘለዋ ትኸውን ማለት እዩ። እወ፣ መብዛሕትኡ ግዜ እንታይ እዩ፣ እቲ ለውጢ እንዳገበርካ ኢኻ ትመጽእ ኣብ ህይወት ሓፈሻዊ ማለት እዩ። ሕጂ ዓቢ ምስ ኮንካስ ነቲ ነገር ቆልዓስ እንዳሓደግካዮ ትኸይድ ማለት እዩ። ሕጂ እንታይ ኢኻ ትገብር ዘለኻ ተልና፣ ምስቲ ዘለኻዮ ኩነታት እቲ ከባቢኻን እቲ ትሕዝቶኻን እቲ ኩሉ ናብራኻን ይልወጥ ኣሎ ማለት እዩ። ሕጂ ከምኡ እንዳለወጥካዮ ክትከይድ ከለኻ፣ ሓደ እዚ ሕጂ ዘለናዮ ስቴጅ ወይ እዚ ሕጂ ኣቲናዮ ዘለና መድረኽ ክትርኢ ከለኻ ከኣኒ፣ እቲ ዝግበር ዘሎ መርዓ ካብቲ ዝነበረ ዝጸበበ እዩ ዝኸውን ዘሎ። ሕጂ ንመን እዩ ዘርብሕ ኢልና ክንዛረብ ከለና፣ መጀመርታ ቀንዲ ረባሕቲ እቶም ተመርዓውቲ እዮም። ብኸመይ? ብገንዘብ ክንዛረብ ጸኒሕና፣ ልዕሊ ኩሉ ብግዜ ብጉልበት ትረብሕ ኢኻ። ብኸመይ? ሓይልኻ ኣይትደክምን ኢኻ። ዝበዝሕ መርዓታት ዝሓለፈ ክትሪኦ ከለኻ፣ እቶም መርዓውን መርዓትን ኣብቲ ናይ እንዳ ወዲ ብሕልፊ ምሸት ክግበር ከሎ ኣብኡ ክበጽሑ ከለዉ ደኺሞም ከምዚ ምሽ ምስቲ ዝወዓልዎስ ናቱ ድኻም ከለዎም እዮም ብክንደይ ሓይሊ ዝቕጽሉ ትሪኦም። ሕጂ ኣብዚ ናይ ሕጂ ዘሎ መርዓ ክትርኢ ከለኻ ዋላ ኣብዚ ናትና ጸቒጥና ክንዛረብ ዋላ ተኾይናስ እቲ ቀንዲ ዝኸሰብና ንሕና ኢና ብጉልበት ማለት እዩ። ልዕሊ ኩሉ ከዓ ብገንዘብ ስለ ትሪኦ ማለት እዩ። ግን ከምቲ ዝነበረ ኣካይዳ ናይ ወለዲ ክትርኢ ከለኻ ገፊሕ መርዓ እቲ ዝነበረ ከምዚ ብዙሕ ሰብ ዓዲምካ ከምዚ ክትብሎ ዝጸንሐት ከምኡ እዮም ዝሓስቡ እቶም ወለዲ፣ ብከምኡ ከዓ ክኸውን እዮም ዝደልይዎ። ምስ ግዜ ግን እንታይ ይኾኑ እዮም? መርዓ ክገብር ከሎስ ኩሉ ግዜ ወላዲ እንታይ እዩ ሓሳቡ ተልና እንዳ ክስቶ ከ እንታይ ክብሉና፣ ክስቶ ከ እንታይ ክብለና ኢሉ ናብቶም ኣዝማዱን ዓሌቱን እዩ ዝሓስብ። ሕጂ እሞ ኸ ኣብዚ ሕጂ ግዜ መርዓ ጌርካስ ኣዝማዱን ዓሌቱን ጽቡቕ ተጌርኩም ከምዚኣ እኮ ሓይሽ ክተባባዕ ኣለዎ ክብሉኻ ክትሰምዖም ከለኻስ ትስንብድ ኢኻ ኖ። ሕጂ እቲ ሰብ እቲ ለውጢ ዘሎ ተቐቢልዎ ከም ዘሎ ትርኢ ኢኻ። ንምንታይ ኢኻ ተቐቢልዎ ተልና እዚ ክትብሎ ዝጸንሐት ቅሱን ብልጫታት ስለ ዘለዎ ማለት እዩ። ሕጂ እቲ ዓቢ ረብሓ ንመን ኢልና ክንዛረብ ከለና ነቶም መጻምድቲ እዩ ማለት እዩ። ዋላ እቶም ወለዲ ኸዓ ረብሑ እዮም። ብኸመይ? ኣብቲ ወጻኢታት ክግበር ዝግብኦ ዝዓበየ ሓደ ክዝክሮ ዝጸናሕኩ ሕጅስ እቲ ናይ ቁርሲ መደብ ተባሂሉ ተለሚዱ ነበረ ከማን ተሪፉ ኣሎ። ብኸመይ? እቲ ትገብሮ ኣብ ገዛኻ ስለ ትገብሮ ከም መጠን ገዛኻ ንኽትነብር ዝግድደካ ኮይኑ ኣሎ ማለት እዩ እቲ ኩነታት። ሕጂ ዋላ በቲ ግዴታ ናይ ኩነታት ይኹን ነቲ ሰብ ግን እቲ ዘሎ ኩነታት ተቐቢሉስ ከም ናቱ ሒዝዎ ክኸይድ ምኽኣሉ ኣዚኻ ትሕጎሰሉ ነገር እዩ ማለት እዩ። በቲ ካልኣይ እቲ መርዓ ንብሎ ዘለና ከም መፈለሚ ነቲ ሓዳር ስለ ዝኾነ ንዑ እንዳጠመትካ ክትገብሮ ዘለካ ስለ ዝኾነ ኣብዚ ወጻኢታትካ ንኸይተብዝሕ ክትጽዕር ዝበለጸ እዩ ማለት እዩ ክሓስቦ ከለኹ። ብኸመይ? ሕጂ እዚኣ ሓንቲ መዓልቲ እያ። ዝበዝሕ ግዜስ ንኸምኡ ብሎም ነይረ ቀደም። ብኣታ ሸ ክትምርዖ ኣለካ ገለ ብሉንስ፣ ሕራይ ሰንበት ተሸኻኺርኩም ክትውዕሉ ዲኹም? ካብ ሰነ እንዳሓርከ በይነይ ብስርያ ከውፅኣ ክትብለኒ ብሎም ነይረ። ሕጂ እቲ ሰብ ናይታ ሽዓ መዓልቲ ስለ ዝሓስብ እዩ ማለት እዩ። ሕጂ ኣብዚ ግዜ እዚ ግን ነቲ ናይ ሽዓ ዘይኮንካስ ነቲ ብድሕሪኡ ዘሎ ንኽትሓስብ ስለ ዝሕግዘካ እዚ ዘሎ ኩነታት መብዛሕትኡ ክሪኦ ከለኹ ምሽ ክቕጸል ኣለዎ። ንምንታይ? ንኹሉ ብኹሉ ሸነኽ በዚ ዝጠቐስናዮስ ንኹሉ ዘርብሕ ስለ ዝኾነ ምበልኩ ነይረ ማለት እዩ። ሕጂ እዚ ኮሮናስ ዳርጋ ብዙሕ ነገር ጽቡቕ ከም ዘለዎ ኢና ካባኹም ዝሰምዕ ዘለኹ። መርዓኹም ቅድሚ ኮሮና ነይሩ እንተዝኸውን ካብዚ ሕጂ ዘጥፋእኩሞ ነገራት ከመይ ምኾነ ኢልካ ትሓስብ ሻም? ዋላ ቅሳነት። ምክንያቱ ቅድሚ ኮሮና ኢልና ንመድብ ባታ ክስታይና ክንደይ ባጀት ምወፀ ነይሩ፣ ክንደይ ሃልኪ፣ ከመይ ኢልካ መገመትኩሞ? ሕጂ ቅድሚ ኮሮና ነይሩ ዘዝኸውን ፎር ሹር ገፊሕ መርዓ ምገበርና። ሕጂ ሓደ እቶም ስድራ ቤት ኣለዉ፣ ካልኣይ እቶም ትፈልጦም ሰብ ገለ ምሽ ከምዚ ሓፈሻዊ ሲ ገፊሕ ኢኻ ትደሊ። ከምዚ ዋላ እቶም ስድራ ቤት ብዓብዩ ካብ እንዳ መን ክንሓምቕ፣ ካብ ናይ መን ምሽ ከምዚ ኩሉ መዓልቲ ኣብቲ ሕብረተሰብ ክትሪኦ ከለኻ ካብቲ ኣታዊታትካ ወፃኢታትካ ዝበዝሕ፣ ብፍላይ ከዓ ኣብ መርዓ ኩሉ ግዜ ግዳዮም ዝኾኑ እቶም ፋሚሊ ይሕግዝዎም፣ ኣብ ዕዳ ይኣትዉ፣ ገለ ዝተፈላለየ። ምክንያቱ እቲ ኣነባብራ ከዓ ስለ ንሪኦ እቲ ወፃኢታት ስለ ዝበዝሕ ንዑ ካቨር ክትገብር ካብ ኩሉ ሰብ ተምፅእ ገንዘብ እሞ ብዙሕ ዘየድሊ ወፃኢታት ይኸውን። ሽዑ ካብ ሶኒኻ ንዑ ምኽፋል ይኸውን ክንዲ ዝሕጎስ በቲ ዝኸውን ነገር። ሕጂ ቅድሚ ኮሮና ነይሩ ዘዝኸውን እቲ ወፃኢታት ኣዝዩ ምበዝሐ። ዳስ ከድሊ እዩ፣ ገለ ኣዳራሽ ወይ ከድሊ እዩ፣ ብዙሕ ብዙሕ ወፃኢታት ከድሊ እዩ። ኣብ ኮሮና ምዃኑ ግን ዓቢ ኣድቫንቴጅ ኣለዎ። ብዓቢኡ ዋላ እቶም ስድራ ቤት እውን ዘይዓደምኩምና ገለ ምሽ ዝብሉ ስድራ ቤታት ኣለዉ። ሕጂ ግን ኮሮና ስለ ዝኾነ ሓደ እስኻ ኣይትዕድሞምን ኢኻ። ዋላ ተዓዲምካዮም ከዓኒ ኮሮና ስለ ዝኾነ ኣይመፁኻን እዮም። ሕጂ ንኽልቴኻስ ንጹር መልስስ ኣለካ። ቅድሚ ሕጂ እንዳ ክስቶ ዘይዓደሙና ገለ እዩ ነይሩ። ሕጂ ግን ዘይዓደሙና ገለ ዝበሃል የለን። እስኻ ኣይትዕድምን ኢኻ፣ ተዓዲምካዮም እውን ኣይመፁኻን እዮም። ኮሮና ስለ ዝኾነ ኣጽቢብካ ክትገብሮ ጥራሕ ኢኻ ትሓስብ ገለ። ሕጂ ቅድሚ ኮሮና ነይሩ ዘዝኾን ግን ኣዝዩ ወፃኢታት ሲ ይበዝሕ። ዋላ ክልተ ዝፋለጡ ንስ እንታይ ይበሃል ነይሮምስ፣ ዓርከይ ክምርዖ እየ እሞ መርቐኒ ገለ ምስ በሎስ፣ ሽዑ እሱ ኸዓ እንታይ ኢልዎ፣ ጽቡቕ ገለ ኢሉ መጀመርታ ተሓጒሱ። ናይ ባንድስ ኣለካ ግን፣ ናይ ባንድስ ኣለካ ድዩ ኢልዎ። ምሽ ከምዚ ናይ ባንድ ክህልወካ ክእል እዩ ማለቱስ፣ እታ ሰንበት ትግበር መርዓ ካብቲ ዳምዳም ገይሮም እዮም ዝገብርዋ። ገፊሕ ይኸውን፣ ዓብዪ ደራፋይ ይምጽእ፣ ገለ ገለ ምሽ በብቲ ናቶም ዝገብርዎ፣ እቲ ናይ ሙዚቃ ድዩ፣ እቲ ናይ ገለ ናይ ገለ ምሽ። ካብ ሶኒ ግን ናይ ባንድ ዘይብሉ ኸውን። ሕጂ ናይ ኮሮና ምዃኑ ግን እዚኣ ብግልባጥ ኮይና ናይ ባንድ ህልወካ፣ ናይ ባንድ ከዓ ይተርፍ ማለት እዩ። ማለት ኣድቫንቴጅ ኣለዋ፣ ጽቡቅ እያ። ብጣዕሚ ኣድቫንቴጅ ኣለዋ። ከምዚ ኣይትሽገርን ኢኻ ማለት እዩ። እቲ ኣብ ዘይድሊ ወፃኢታት ንኣብነት ብባንድ ገለ ከምዚ ምሽ እቲ ዝግበር ሲ ኣዝዩ ዝተጋነነ ነገር እዩ። ከምቲ ዓንቶይ ዝበልናዮ ማለት እዩ። እቲ ወፃኢታትካ ስለ ዝበዝሕ ዝነበረ ካብቲ ኣታዊታትካ፣ በቃ ሽዑ ካብ ሶኒ ይሽገሩ። ናይ ገዛ ኸራይ ድዩ ናይ ንብረት ድዩ ገለገለ ይሽገሩ። Which is ከምዚ ክንብሎ ዝጸናሕና ናይ ባንስ ይሽገሩ ማለት እዮም። እንድሕር እቲ ኣብኡ ተውፅኦ ነገር ውሒዱ ግን በቃ ካብቲኣ ሶኒ ጽቡቕ ሓዳር ክትገብር ትኽእል ኢኻ። ብጽቡቕ ምጅማር ትጅምር፣ ኩሉ ይህልወካ፣ ብሰላም ከዓ ምሽ ከምዚ ጽቡቕ ትጅምር ማለት እዩ። እቲ ሽግራትካስ ይውሕድ ማለት እዩ። ስለዚ እቲ ዝያዳ ዘገድስ ከማን ካብቲ መርዓስ እቲ ሓዳር ኮይኑ ኣሎ ማለት እዩ ኣብ ግዜ ኮሮና። ሓፈሻዊ ክትሪኦ ከለኻስ እንታይ ተስተብህል ኢኻ? ጓል ካብ ንእስነታ ጀሚራ ብብዙሕ ዋላ በቲ ትሰምዖ ናይ ኣሕዋትካ ኣሎ ትመሃሮ ገለ ብዛዕባ መርዓኣ ክትስእል እያ ትነብር። ወዲ ኣይሓስባን እዩ። ሓደ መዓልቲ ከም ዝምርዓው ጥራይ ዝፈልጥ እምበር እንታይ ኣበይ ይኸውን ከመይ ይኸውን ገለ ኣይፈልጥን እዩ። ጓል ግን ብዛዕባኡ ስለ ትሓስቦ ሕጂ ከመይ ምኾነ ነይሩ ተልክስ ከምቲ ንሳ ትደልዮ ምኾነ ናትና መርዓ ተዝኸውን ሓቂ ሓይሽ ማለት እዩ። ሕጂ ንምንታይ ከዓ ተልኪ ከምዚ ዝበልናዮ ጓልሲ ትምድቦ እያ በቃ ትስእሎ እያ እቲ ኩሉ ገለ መለ በቲ ናይ ዋላ ናይ ትመት ዓዲማ ትኸዶ መርዓ ቬሎ እያ ፕራክቲስ ትገብሮ ኖ ናተይስ ከመይ ክኸውን እየ ኢላስ ከምኡ እያ ትስእሎ። ቅሳነት ከምኡ እያ። እሳ ተዘይኮይና ዋላ ካልኦት ኣዋልድ ኣለዋ ደሓን እያ። ዋላ እሳ ተዘይኮይና ግን ናታ ከዓ ዝሰኣለቶ ነይራ ሕራይ ዋላ መስያት ተዘይተላመደት ዝሰኣለቶ ናይ መርዓ ግን ነይሩ እዩ ማለት እዩ ከምዚ ክትብሎ ዝፀንሐት። ክፉት ነይሩ ዘዝኾንስ ኣብ ባህላዊ ማእከል ምተመርዓኹ ነይረ ኢላ። ኦኬ፣ ኣብ ባህላዊ ምግፋሕ ኮ ነይረ። ኤግዛክትሊ። ምተመርዓ ኣብ ቦታ እያ በቃ ምግፋሕስ ናይ ኩሉ ነው። ሕጂ እሱ ማለት እዩ። ዝገብረካስ ኣለዎ። ኦኬ። ሕጂ ዋላ ናትና ክንምድቦ ከለና መጀመርታ ዋላ ተሓሲብካዮ ሲ ቅድሚ ኮሮና ስለ ዝኾነ እቲ ትብጻሕኩም ተባሂልና ጓልኩም ሃቡና ኢልና ንሕና ገለ ሕጂ ኮሮና ኣሎ ኢልናስ ኣይሓሰብናን። ጽባሕ ሲ ኣይትፈልጣን ኢኻ ናይ ጽባሕ ነገር። ሕጂ ከምኡ ኢልና ስለ ተሓሰብና ክንሓስቦ ከለናስ ኣሃ መርዓ ጌርናሉ ንፈልጥ ቦታ ዋጋ ክጎድሉልና ዝኽእሉ ገለ ኢልካ ኢኻ ትሓስብ። ካልኣይ እቶም ኩላቶም እንድሕር ገፊሕ መርዓ ጌርካ ነርካስ እቶም ኣብኡ ዝነበሩስ እቶም ቀንዲ ኢልካ ኢኻ ትዕድሞም ኖ። ሕጂ ንሳቶም ከኣ ኣብቲ ካልኣይ መርዓ ክህልዉ ዘለዎ ተኽእሎ ኣዝዩ ዓቢ እዩ። ሕጂ ምስቲ ከምኡ ንሳቶም ተወሲኾምስ ኣብቲ ቀዳማይ መርዓና ዘይወሰኽናዮም ኢልካ ኢኻ ከኣ ትሓስብ ማለት እዩ። እዚ ዘሎ ኩነታት ግን እንታይ ገይርዎ? ሓቂ ሓይሽ እንታይ ኢለ ሓስቦ እየ ሓንሳብ ሓንሳብ ከምዚ ዓባይ ዝነበረት መንፊት ኣጽቢብዋ ኢለ ሓስብ እየ። ብኸመይ? እቶም ቀንዲ ትብሎም ኣሓዙትካ ይኹኑ ኣዕሩኽትኻ ይኹኑ ከምዚ ክተርፉ የብሎምን ትብሎም እምበር ክስቶ ከይቅየመኒ ኢልካ ትዕድመሉ ኩነታት ኣይነበረን። ካልኣይ ረብሓ ክትሪኦ ትኽእል ነገር ከኣ እንታይ ኣሎ ተልና ከኣኒ እቲ ዘሎ ኩነታት እዚ ምሽ ዘለናዮ ኩነታት ነቲ መጀመርታ ትገብሮ ነበርካ እንዳለወጥካ እንዳሓደካ ከምቲ ዓንቶይ ዝበልኮ ማለት ምሽ እንዳዓበኻ ክትከይድ ከለኻስ ነቲ ነገር ቁልዕነት ትገድፎ። ኣብዚ ኸዓ ከምኡ ሓድግታት እንዳገበርካ ከምኡ እንዳገበርካ ኢኻ ትኸይድ ማለት እዩ። ሕጂ ምስቲ ትሰምዖ ምስቲ ዘሎ ኩነታት ካልኣይ ምስቲ መምርሒታት ዝወፅእ ዘሎ ክትከይድ ከኣ ስለ ዘለካ ዋላ እቲ ሰብ ዓድሞ ኣይመጻካን እዩ ኣብዚ ዝነበረ ግዜ ማለት እዩ። ሕጂ ገፊሕ ሓሲብካ ነበርካ ከተጽብቦ ግድን እዩ ማለት እዩ። ብዘይ እዚ ኩነታት እዚ ተዘይህሉ ነይሩ ግን ናይ ብሓቂ ከምዚ ዝበለቶስ እንዳ ጓል ባህላዊ ማእከል እንዳ ወዲ ባህላዊ ማእከል ገበርና ነርና ማለት እዩ። ምገፋሕና ነርና። ኣብዚ ግን ሕጂ እዚ ብዙሕ ጽቡቕ ነገራት ኣሎ። ገለገለ ክትሰምዕ ከለኻ ግን ኣብቲ መርዓ በቃ ዳርጋ ምስምማዕ ናይ ምስኣን ኣሎ ዋላ ክነስግሮ እዚ ናይ ግዜ ኮሮና እዚ ናይ ሎክዳውን ምስ ተበለ ብድሕሪኡ ክንገብሮ ገለ ከዓ ትሰምዕ ማለት እዩ። ምክንያቱ እቲ ምግፋሕሲ እቲ ምጥባብ ረብሑ ርኢና ኣለና። ነቲ ምግፋሕ ከዓ ክሳብ ሕጂ ሰብ ክሳይ ድገብሮ ኣሎ። ሕጂ ነዚ ሰብ ከ እንታይ ክንብሎ ክንክእል ኣለና? ምክንያቱ ድኸሰርናዮ ከዓ ኣለና ድዩ ብሰንኪ ምጥባብ ናይዚ መርዓታት? ምክንያቱ ክሳራታት ተለዎ ከዓ ምናልባሽ እቲ ሰብ ከምኡ ይብል ከይህሉ። ጽቡቕ ታንዲ፣ ከምዚ ክሳራ የብሉን፣ መኽሰብ ጥራሕ እዩ። ሕጂ መጀመርታ ከይኣተኻዮ ነቲ ነገር ክሳራ ዘለዎ ይመስል። ሜይቢ እቶም ትፈልጦም ሰባት ኣብ ዙርያኻ ዘየለዉ ኾኑ ወይ ገለ ከምዚ ገለ ዝጎደለካስ ይመስለካ ኸውን። ግን ብውሑድ ኩለንተን ክትገብረን ትደሊስ ክትገብር ትኽእል ኢኻ። ስእሊ ተኾይኑ ክትሰኣል ትኽእል ኢኻ። እቲ ዳስ ይተርፍ ኣብ ሳሎን ናይ ክልቴና መርዓ ሕጂስ ኣብ ሳሎን ናይ ገዛና ማለተይስ ኣብ ሓንቲ ሩም እዩ ነይሩ። ሕጂ ኣዝዩ ጸቢብ ማለት እዩ። ከምኡ እዩ። ሕጂ ረብሓ እዩ ዘለዎ እምበር ጉድኣት የብሉን። ከምዚ ንስኻ ኢኻ ሞር ትጥቀም። ኣሰጋጊርካዮ ማለትሲ ወጻኢታትካ ተኽስር ኣለኻ። ከምዚ ኣይተለወጥካን ኣለኻ ማለት እዩ። ዋላ ኣብቶም ስድራ ቤት ምሽ ትሪኦ ቅድሚ ሕጂ ገፊሕ ገሊኦም ዝደልዩ ነይሮም ገለ። ሕጂ ግን ብሰንኪ እቲ ናይ ኮሮና ኩነታት ነቲ ጸቢብ ምዃንሲ ይቕበልዎ። ክሰግር ገለ ከማን ዘይደልይዎ ኣለዉ። ምሽ ይኹን በቃ ሕጂ ገለ። ሕጂ እንታይ ተረዲእዎም ኢልካ ትሓስብ? ኣነ ከም ዝርድኣን ማለት እዩ። ናብቲ መርዓ ደይኮኑ ፎካስ ዝገብሩ፣ ናብቲ ውራይ ዘይኮኑስ ናብቲ ኪዳን። እቲ ትርጉም ናይቲ ኪዳንሲ ሰብሲ ክርድኦ ጀሚሩ። ማለተይሲ እቲ ስርዓት እዩ ዘገድስ ማለት እዩ። ብውሑድ ሰብ እቲ ኪዳን ከመይ ተመሪዖም እቶም መጻምድትስ ጽቡቕ ሓዳር ይገብሩ፣ ይወልዱ ገለ ምሽ ከምኡ ክርድኦም ጀሚሩ ሕጂ። ቅድሚ ሕጂ ግን ናብቲ ውራይ እዮም ፎካስ ዝገብሩ ነይሮም። ናብቲ ናይ መርዓ ሰሪሞኒታት ሰንበት ከመይ ዋዕዋዕ ትኸውን፣ ሰብ ክንደይ ይእከብ፣ እንዳመን መጺኦም ገለ ከምኡ እዩ ነይሩ። ሕጂ ግን እቲ ኣድቫንቴጁስ በቃ ናብቲ ኪዳን እቲ ሰብሲ ፎካስ ገብር ጀሚሩ። እቲ ኣውራ ነገርሲ እቲ ኪዳን እዩ። እቶም መጻምድቲ ኪዳን ገይሮም ካብ እሳ እያ እታ መርዓ ትበሃል። ቅድሚ ሕጂ ዝነበረት ቅድሚ ኮሮና ግን ናብቲ መርዓ ናብቲ ሰሪሞኒ ደኣ እምበር ናብቲ ኪዳንሲ ብዙሕ ፎካስ ኣይገብሩን እዮም ነይሮም። ዝኾነ ይኹን ገለ ከመይ ይኸውን እቲ መርዓ ገለ እዩ ዝሕሰብ ነይሩ። ሕጂ እዚ ኣድቫንቴጅ ኣለዎ። ከምዚ እቲ ሰብ ከኣኒ ኣተሓሳስብኡ ክልወጥ ኣለዎ። ምስቲ ደሎ ናይ ቁጠባ ኣካይዳ ገለ ኩሉ ሰብ ብፍላይ ከኣ ከም ምሁራት ገለ ብውሑድ ወጻኢታት ጽቡቕ ነገር ክገብሩ ከም ዝኽእሉ፣ ብዙሕ ኣውፂኻ ማለት ፅቡቕ ኮይኑ ማለት ከም ዘይኮነ ክርዳእካ ከም ዘለዎ፣ ብውሑድ ግን ከዓ ፅቡቕ። እቲ ኪዳን እዩ ኣምላኽ ዋላስ ንኪዳን እዩ ዘገድሶ። መርዓ ክንብል ከለናስ እቲ ኪዳን እዩ። እስኻን እቲ በዓል ቤትካን ምስ ኣምላኽ ትኣትዎ ኪዳን እዩ። ሕጂ ናብቲ ውራያት ዘይኮነሲ ዋላ ብሕጂ እውን ክቕፅል ከም ዘለዎ ናብቲ ኪዳን፣ ከምዚ ናብቲ ስርዓት ጥራሕ ሰብ ፎካስ ክገብር ከም ዘለዎ። ይፅበብ ይግፋሕሲ ወላ ሓንቲ ጥቕሚ ከም ዘይብሉ። 200 300 ሰብ ዓዲምካ ሆ ኢልካ ገለ መለ ሶኒ ዘይክቕፅል ይኽእል እዩ። ሓፂር ፀቢብ ጌርካ፣ ውሑዳት። ንኣብነት ኣብ ናተይ መርዓስ ሓወቦታተይ ገለ ኣይተዓደሙን። ኣኮታተይ ኣሞታተይ ወላ ሓደ ፋሚሊ ኣይነበረን። እቶም ቀንዲ ቀንዲ በቃ ገዛና የሕዋተይ ገለ፣ ጎረባብትኻ ክልተ ሰለስተ ገለ ምሽ። ሕጂ ክህልው እዩ እኮ ዝግብኦም ገለ። እቲ ኩነታት ግን ኣየፍቅድን እዩ። ሕጂ ከምኡ ስለ ዘይሃለዉ ግን ኣብቶም ናይቶም ካልኦት ኣሕዋተይ ዓቢ ማይ ቤት ገይርዎም ኩሎም ፋሚሊ ነይሮም ገለ። ሕጂ እሶም ከምኡ ስለ ዝነበረ ናቶም ፅቡቕ ማለት ግን ኣይኮነን። ሕጂስ ከምዚ ይለወጥ መዓልቲ ገለ ዘይኮነሲ እዚ ክቕፅል ዘለዎ እዩ ይብል ኣነ። ንኹላትካ እዩ ጠቓሚ። ነቶም ፋሚሊ ከምቲ ዓንቶይ ዝበልናዮም ኩሎም እቶም ዝሕግዙኻ፣ እቶም ስድራ ቤትካ፣ ነቶም ተፃመድትኻ ብፍላይ ኢልና፣ ብፍላይ ከዓ ነታ ጓል ከዓ ስለ ዘላ ምሽ። ሕጂ እሳ ከዓ ተጠቃሚ ስጋብ ዝኾነሲ ይግፋሕ ይፅበብሲ ከምዚ ፅቡቅ ገይሩ እቲ ሰብ ምስትውዓሉ ክኽፈት፣ ክሪኦ ነቲ ነገር ኣፀቢቑ ከስተውዕሎስ ደስ ይብለካ። ምክንያቱ እስኻ ኢኻ ተረባሒ። እቲ ዘየድሊ ወፃኢታት ንዓኻ ስለ ዝቡኻ ትሕገዝ ኣለኻ ክልቴኻ፣ ድልዱል ሓዳርካ ይኾነልካ። ንዑ ኢልካ ተውፅኦ ተጥፍኦ ግዜ ጉልበት ገለ ዋላ ብድኻም ዓይኒ ክንሪኦ ከለና እውን መርዓ ኢልካ ክትገብር ከለኻ ኣብቲ ስድራ ቤትካ ናትካ ብዙሕ እዩ ዘድክም። ስዋ ዶ እንጀራ ዶ ገለ ዶ ገለ ዶ ብዙሕ ግዜን ጉልበትን ናይ ሰባት እዩ ዘጥፍእ። እዚ ናይ ኮሮና ምዃኑ ግን ዋላ ሓደ ሰብ እዩ ዘየድልየካ። ንስኻ ምስ ኣሕዋትካን ወዲኣ ኣላ በቃ ኣብታ ገዛኻ ገለ። ሕጂ ብኹሉ ሲ ጠቓሚ እዩ እምበር፣ ከተሰጋግሮ ከተግፍሖ ገለስ ወላ ሓደ ጥቕሚ እዩ ዘይብሉ ኮይኑ ትረኽቦ ሕጂ ኮይንካ ክትሪኦ ከለኻ። ሕጂ ከምዚ ኮሮናስ ሓጊዝና እዩ ንብል ንሕና ማለት እዩ። ዋላ ንድሕሪ ሕጂ እውን ከምኡ ክቕፅል ትደሊ። እቲ ወፃኢታትካ ተውሕዶ፣ ብዝወሓደስ ዝፀበቐ ነገር ክትገብር ከም ትኽእል ሲ ፅቡቅ ጌርካስ ተስተውዕሎ ማለት እዩ። መብዛሕትኡ ተስተብህሎ እንታይ ኣሎ ከምኡ ክዝክር ፀኒሐ ሲ ቀደም እንታይ ይግበር ነይሩ? ቀዳምን ሰንበትን መርዓ። ቀዳም ቃል ኪዳን ገይሮም ሰንበት ከዓ መሊስካ ናይ ቶርታ ገብሩ። ቀዳም ናይ ሓበሻ ገይሮም ሰንበት ናይ ክስታይ ይገብሩ ነይሮም። ሕጂ ኣብኡ ክውዕል ከሎ እቲ ሰብ ኩሉ ሰብ ምሳኻ ይድውዕል። እስኻን ድኻምካን ኩሉ ግዜኻ ገለኻ ብምሉእ ተባኺኑ ኣሎ ማለት እዩ። ሕጂ እቲ ረብሓ ኣበይ ነይሩ ኢልካ ክትሓስብ ከለኻ ሕጂ ክትረኽቦ ይኸብደካ። ብሕልፊ እዚ ናትና ኩነታት ምስ ረኣኻ ማለት እዩ። ኣበይ ደኣ ኣሎ ነይሩ እቲ ረብሕኡ እሞ እንታይ ደኣ ኣለና ንኸስብ ነርና ማለት ከምዚ ክንገብር ከለና ስጋብ ትብል ይኾነካ እዩ። ሕጂ እንታይ እቲ ፀገም ግን ዝበዝሕ ግዜ ትለማመዶ ምሽ ሓደ ነገር ምስ ተለማመድካዮ እዚ ዝሰማማዓኒ መቺእኒ ኣሎ ኢልካ ስለ ትሕዞ ንዑ ክትገድፎ ከቢድ እዩ። ብሕልፊ ልምድኻ ዝኾነ ማለት እዩ። ሕጂ እቲ ስድራ ናይ ውሉዱ ገፊሕ መርዓ ክገብር ተፀኒሑ ዋላ ሓንቲ ክልተ ገለ ይኹን ናብቲ ፀቢብ ንኽመፅእ ርእሱ ፀቦ ከግፍሖ ኣይክእልን። ከምኡ ምሽ ከምዚ ክኸውን ኣለዎ ኢሉ ማለት እዩ። ንኣብነት ከምዚ ዝበልክዮ ሕጂ ዘሰጋገሩ ዕለቶም ዕለተ መርዓኦምስ ዘሰጋገሩ ትፈልጦም ነይሮም። ስቲል ኣብ ከምዚ ዘለናዮ ኩነታት እያ ኮይና እታ መርዓኦም። ግን ሕጂ ከሰጋግርዎ ከለዉ ዝሓሸ ዶ ይኸውን ብዝብል ሓሳብ እዮም ኣሰጋጊሮሞ። ግን ንፅባሕ ፅባሕሲ እንታይ ከም ዘለዎ ኣይትፈልጣን ኢኻ። እታ ሓንቲ ነገር ትፈልጣ ፅባሕ ግን እንታይ እያ ተላ ተተመሪዕኻስ ድሕሪኡ ሓዳር ዝብል ከም ዘሎ ቆልዓ ኩሉ ክትብሎ ዝፀንሐት ቅሱን ከም ዝመፅእ ተስተውዕል ማለት እዩ። ሕጂ እዚ ነገር እዚ ከም ዘሎ ተፈሊጥካ ንዕኡ ጠሚትካ ኢኻ ንዕኡ ክትዳሎ ዘለካ ማለት እዩ። ሕጂ እቶም ወለድኻ ኣብኡ እዮም ክኣትዉ ዘለዎም ማለት እዩ። ሕጂ ክንሓስቦ ከለና ብሕልፊ ክትርእዮ ከለኻሲ እዚ ኩሉ ዝገብርዎ ነበሩ እዚ ኩሉ ዝሓልፍዎ ነበሩስ ንኩላቶም እዩ ድኻም ነይሩ ኢሎም ዘስተብህልዎ እዮም እቶም ወለዲ ከም ስርዓት ትርእዮ ማለት እዩ። ንኣብነት ናትና ሕጂ ወርሒ 1 ነይሩ ናይ ሓፍተይ መርዓ። ወርሒ 1 ክግበር ከሎ ገፊሕ መርዓ እዩ ነይሩ ገለ። ሕጂ መሊስካ ወርሒ 8 ከምኡ ወይ ድማ ካብኡ ዝገፍሕ ክትገብር ክንሓስብ ከለና እቲ መጀመርታስ ንምንታይ ኢለ ሓስብ ነይረ። ሕጂ ዋላ ቪድዮ ናይ መርዓ ክሪኦ ከለኹስ ናትናስ ፅቡቕ ኢና እባ ጌርናዮ ማለት ኢለ። ብኸመይ እቲ ናታ ወፃኢታት ተገብረ ፅቡቕ ነይሩ ማለት እዩ። ሕጂ ከምኡ ክደግም ግን እንታይ እዩ እቲ ትርጉሙ ኢልካ ትሓስብ ማለት እዩ። ሕጂ ዝበለፀ እንታይ እዩ እንተኢልና ምስቲ ዘሎ ኩነታት ምስቲ ዘሎ ዘመን ምስቲ ዘሎ ግዜ ክትከይድ ዝበለፀ እዩ ማለት እዩ። ሕጂ እቶም ወለዲ ከዓ ከምዚ ክብሎ ዝፀናሕኩ እቲ ዘለዎ እቲ ተለማመድዎ ስለ ተሰማምዖም ንዑ ክገድፍዎ ይኸብዶም ይኸውን። ግን ምስቲ ኩነታትካ ክትከይድ ዝበለፀ ስለ ዝኾነ ናብኡ ናብቲ መስመር ተኣተው ዝሓሸ ይኸውን ማለት እዩ። ካብ ስድራ ቤት እንታይ ዓይነት ክስታያት መፂኩም ነይሩ? ምክንያቱ ኣብ ኮሮና ምስቲ ምዃኑ ሕጂ ነዞም ደሰጋገሩ ብዙሓት ኣለዉ ዋላ ክትብለና ፀኒሕካ ሻም፣ ደይነስግሮ ዝበሉ ዓይነት ፋሚሊ ነይሮምና ዶ? ምክንያቱ ወይ ካብቶም ቤተሰብ ኣቦና ኣደን ዋላ ኣይኹን ካልእ ሓዊ ክኸውን ሓፍቲ ክኸውን ይኽእል ደይትሰግር። ምክንያቱ እዚ ነገር እዚ ንቁሩብ ግዜ እዩ። ስለዚ ኣስጊርና ከምዚ ዘይንገብር ኢሎም ቁሩብ ኣብቲ ናትኩም ውሳነ ወይ ከዓ ኣብቲ ዝነበረ፣ ምክንያቱ ኣብታ መዓልታት ትኹን እያ ነይራ ሻም ኢልካኒ፣ ኣብታ ዝተመደበታ ከዓ ኮሮና ኮይና። ሕጂ ካብኣ ደይትሰግር ኢሎም ዝተዛረቡ ዓይነት ፋሚሊ ወይ ከዓኒ ካብ ቤተሰብኩም ድዮም መሓዙትኩም ነይሮም ዶ?